ካብ 8 ክሳብ 10 ሰነ ኣብ ኤርትራ ናይ ስራሕ ምብጻሕ ዘካየደ ልኡኽ ፌደሬሽን ደቂ ኣንስትዮ መላእ ቻይና ከም መቐጸልታ ናይቲ ምስ ዝተፈላለዩ ሰበ ስልጣን ዘካየዶ ርክብ ትማሊ እውን ምስ ኣመሓዳሪት ዞባ ሰሜናዊ ቀይሕ ባሕሪ ተራኺቡ። ምሉእ ትሕዝቱ ዮሱፍ እድሪሳይ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግስ ብምክትል ፕረዚደንት መንግ ዢያኦሺ ንዝተመርሐ ልኡኽ ፌደሬሽን ደቂ ኣንስትዮ መላእ ቻይና ብ10 ሰነ ኣብ ቤት ጽሕፈታ ተቐቢላ ኣዘራሪባ። እቲ ርክብ ኣብ መንጎ ኤርትራን ቻይናን ዘሎ ሽርክነታዊ ምሕዝነት ኣብ ምዕዛዝ፣ ከምኡውን ንክልቲአን ሃገራት ዘተኣሳስር ኣብ ዝተፈላለየ መዳያት ዘሎ ሓባራዊ ርድኢት ኣብ ምሕያል ዘተኮረ ነይሩ። ልኡኽ ፌደሬሽን ደቂ ኣንስትዮ መላእ ቻይና ኣብ ባጽዕ ኣብ ዝጸንሓሉ ግዜ፣ ኣብ ቤተ መዘክር ዞባ ሰሜናዊ ቀይሕ ባሕሪ ድሕሪ ምብጻሕ፣ ንዝተዓዘቦ ምስ ባህልን ፍትሓዊ ገድሊ ህዝቢ ኤርትራን ዘላለ ትሕዝቶ ብኣድናቖት ገሊጹ። እቲ ልኡኽ ብድሕሪ እዚ ብሓለፍቲ እቲ ዞባ ተሰንዩ ኣብ ደሴት ሸኽ ስዒድ ዑደት ድሕሪ ምግባር ንኤሪና ኣብ ዝሃቦ ሓበሬታ፣ ኤርትራ ብእትውንኖ ባህርያዊ ጸጋታትን ዘለዋ ስኒትን ርግኣትን ኣብ ቀረባ እዋን ራእይኣ ክትጭብጥ እትኽእል ሃገር እያ ክብል እምንቶኡ ገሊጹ። ልኡኽ ፌደሬሽን ደቂ ኣንስትዮ መላእ ቻይና ኣብ መወዳእታ ኣብ ባጽዕን ከባቢኣን ዝገበሮ ዑደት ምስ ዛዘመ፣ ብምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዝተገብረሉ ናይ ምሳሕ እንግዶት ተሳቲፉ። ኣብ ኤርትራ ናይ ሰለስተ መዓልታት ናይ ስራሕ ምብጻሕ ዝፈጸመ ልኡኽ ፌደሬሽን ደቂ ኣንስትዮ መላእ ቻይና፣ ኣቐዲሙ ምስ ፕረዚደንት ሃማደአ ወይዘሮ ልኡል ገብረኣብን ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ተራኺቡ፣ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ከም ዘካየደ፣ ከምኡውን ብኣባላት ሃማደአ ኣብ ከባቢ እምባደርሆ ዝተሰላሰለ ናይ ምግራብን ምዕቃብ ሓመድን ማይን ንጥፈታት ከም እተዓዘበን ብሃማደአ ዝእለ ትካላት ከም ዝበጽሐን ይፍለጥ። ማሕበረኮም ኤርትራውያን ነበርቲ ሪያድን ከባቢኣን ጉባኤና ኣብ ድርኩኺት ትስፉው መድረኽ ኣብ ትሕቲ ዝብል ቴማ ብ6 ሰነ ሻብዓይ ጉባኤኡ ኣቃኒዑ። ቆንስል ሃገረ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገብረእግዚኣብሄር ኣብ ዘስማዓቶ ቃል፣ ማሕበረኮም ኤርትራውያን ነበርቲ ሪያድን ከባቢኣን ካብ ነዊሕ ዓመታት ኣብ ሃገራውን ማሕበራውን ጉዳያት ልዑል ኣስተዋጽኦ ከም ዝገበረ ብምጥቃስ፣ ንጥፈታቶምን ሓድነቶምን ብዝለዓለ ክቕጽልዎ ዘለዋ እምነት ገሊጻ። ኣቦ መንበር ናይቲ ማሕበረኮም ኣቶ ግርማይ የማነ ብወገኑ፣ ካብ ሻድሻይ ጉባኤ ንደሓር ናይ ዝተሰላሰሉ ንጥፈታት ኣብ ዘቕረቦ ጸብጻብ፣ ካብ ዓበይቲ ዓወታት ናይቲ ማሕበረኮም ኣብ ዓመተ ትምህርቲ 2013/14 ን50 ጽጉማት ተምሃሮ ልዕሊ 122,000 ሪያል ወጻኢ ብምግባር ብነጻ ከምህሮም እንከሎ፣ ብምኽንያት 20 ሰነ ኣብ ዘካየዶ ቀጻሊ ጎስጓስ ኣብ ዝሓለፈ ክልተ ዓመት ልዕሊ 500,000 ሪያል ኣብ ማዕከን ሕድሪ ሰማእታት ኣታዊ ከም ዝገበረ ገሊጹ። ኣብ መወዳእታ ተሳተፍቲ ኣብ ቅዋም ማሕበር ብሰፊሑ ብምምይያጥን ብምጽዳቕን 25 ኣባላት ዘለዎ ኣካየዲት ኣካል መሪጾም። እዚ ከምዚ ኢሉ እንከሎ፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሪያድ ሳልሳይ ጉባኤኡ ከም ዘቃንዐ ደንጉዩ ዝበጽሓና ሓበሬታ ኣመልኪቱ። ኣደ መንበርቲ ጨንፈር ወይዘሮ ኤልሳ ኪዳነ ኣብ ዝሓለፈ ዓመት ንዝተሰላሰለ መደባትን ተራ ኣባላትን ኣመልኪታ ኣብ ዘቕረበቶ ጸብጻብ፣ እቲ ጨንፈር ኣብ ኣስማጥ ዞባ ዓንሰባ ብ150,000 ሪያል ንመማዕበሊ ደቂ ኣንስትዮ ዝውዕል ህንጻ ከም ዝሰርሐ፣ ከምኡውን ን30 ስድራ ስዉኣት ናይ ምንባይ ሓላፍነት ወሲዱ ይነጥፍ ከም ዘሎ ኣብሪሃ። ኣብ መወዳእታ ጉባኤኛታት ሓሙሽተ ዝኣባላታ ንጥፈታትን እትመርሕ ኣካየዲት ኣካል መሪጸን። ሃገራዊ ኮንፈደሬሽን ሰራሕተኛታት ኤርትራ ከም መቐጸልታ ናይቲ በብግዜኡ ዘካየዶ ዓውድታት ዘተ ብ10 ሰነ እውን ንምቅላል ስራሕ፣ ውሑስ ቦታን ስራሕን ዝምድናታት ዕዮን ዝምልከት ዓውደ ዘተ ኣቃኒዑ ኣሎ። ንጸብጻብ ሃብቶም ፍረዝጊ፣ ብርሃን ዓንደመስቀል። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኤውሮጳዊ ሕብረት ብምትሕብባር ኣፍራይነት ዋሕስ ስልጡን ህይወት ኣብ ትሕቲ ዝብል ቴማ ኣብ ምቕሉል ስራሕ፣ ውሑስ ቦታ ስራሕ፣ ድሕነትን ጥዕናን ኣብ ቦታ ስራሕን ዝምድናታት ዕዮን ዝምልከት ዓውደ ዘተ ብ10 ሰነ ኣብ ኣዳራሽ ቤት ምኽሪ ንግዲ ኤርትራ ኣቃኒዑ። ኣብቲ ካብ ዝተፈላለያ ትካላት ዝተወከሉ ሰራሕተኛታት፣ ኣስራሕትን ኣባላት ሚኒስትሪ ዕዮን ሰብኣዊ ድሕነትን ዝተረኽብሉ ዓውደ ዘተ፣ ዋና ጸሓፊ ሃኮሰኤ ኣቶ ተኸስተ ባይረ ኣብ ዘስምዖ ቃል፣ እቲ መደብ ኣብ መጻኢ ንሰራሕተኛታት ይኹን ኣስራሕቲ ጸላዊ ዝኾነ ኢንዱስትርያውን ዕደናውን ንጥፈታት፣ ከምኡ እውን ምስ ዕዮ ዝተተሓሓዙ ምዕባለታት ብንቑሕ ኣፍልጦ ሕጊ ዕዮ ንኽቕበሉ ኣብ ምሕያል ስሉሳዊ ዝምድና ዕዮን ኣገዳስነቱ ዕዙዝ ከም ዝኾነ ኣገንዚቡ። ሓላፊ ክፍሊ ምርምርን ስልጠናን ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ተኽለ ይግዛው ብወገኑ፣ ውሑስን ምቹእን ሃዋሁ ስራሕ ምፍጣርን ምምዕባልን፣ ከምኡ እውን ኣምር ምቕሉል ስራሕ ንምስፋሕ ከም ዝኾነ ገሊጹ። ኣብቲ ዓውደ ዘተ፣ ረብሓታት ውዳቤ ሰራሕተኛታት፣ ግቡኣትን መሰላትን ሰራሕተኛታት፣ ኣህጉራዊ መለክዒ ዕዮ፣ ሳዕቤናት ዘይምህላው ዕድላት ሽቕለት፣ ትግባረ ኣዕጋቢ ዕዮ፣ ድሕነትን ጥዕናን ኣብ ቦታ ስራሕ፣ ማሕበራዊ ውሕስነት፣ ተራ ትካላት ኣስራሕትን ኣብ ምውሓስ ድሕነት ሰራሕተኛታትን፣ ከምኡ እውን ተራ መንግስቲ ኣብ ምርግጋጽ ውሑስ ስራሕ ዝብሉን ካልኦትን ኣስተምህሮታት ብዝተፈላለዩ ክኢላታት ተዋሂቦም። ተሳተፍቲ ብወገኖም፣ ሕጊ ዕዮ ኣብ ተግባራውነት ልዑል ግዳሴ ክወሃቦን ምስ እዋናዊ ኩነታት ምምሕያሻት ክግበረሉን፣ ኣፍልጦ ሕጊ ዕዮ ኣብ ሰራሕተኛታት ንምዕባይ ጎስጓሳት ክድፍኣሉ፣ ኣብ ቦታ ስራሕ ንዝመጽእ ተርእዮ ዘገምታዊ ጥዕናዊ ሃስያ ኣቓልቦ ክወሃቦ፣ ዘይምምጥጣን ኣፍራይነትን እቶትን ሰራሕተኛታት ፍታሕ ክግበረሉ፣ ንቕሓት ሰራሕተኛታት ኣብ ተጠቃምነት ናይ ድሕነት መሳርሕታትን ቅድመ ጥንቃቐ ሓደጋታትን ልዑል ግምት ክወሃቦ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ብሉጻትን ተወዳደርትን ተምሃሮ ንምፍራይ ክካየድ ዝጸንሐ ጻዕርታት ሸቶኡ ንክወቅዕ ዝምልከቶ ኣካል ምስ ወለድን ኣብያተ ትምህርትን ተሓጋጊዙ ብዝለዓለ ክሰርሕ ተምሃሮ ቤት ትምህርቲ ማእከላይን ካልኣይን ደረጃ ሓድነት ፎሮ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እታ ቤት ትምህርቲ ተወዳደርትን ብብቕዓቶም ዘተኣማምኑን ተምሃሮ ንምፍራይ ምስ ኮሚቴ ቤት ትምህርትን ጨንፈር ሚኒስትሪ ትምህርቲ ንኡስ ዞባን ብምትሕብባር ብዘካየደቶ ጻዕሪ፣ ጀነሬተር ብምዕዳግ ንተምሃሮ ምስ ኮምፒተር ንምልላይ ዘበገሰቶ ዕማም ስለ ዘይሰለጠ፣ ዝምልከቶ ኣካል ቅልጡፍ ፍታሕ ከናድየሎም ተላብዮም። ርእሰ መምህር እታ ቤት ትምህርቲ መምህር መሓመድ ኢብራሂም ኣብ ዝሃቦ ሓበሬታ፣ መስርሕ ምምሃርን ምስትምሃርን ንምድንፋዕ ብዝለዓለ ይስርሓሉ ምህላው፣ እንተኾነ እታ ንኣገልግሎት እታ ቤት ትምህርቲ ዝተዓደገት ጀነሬተር ስለ ዝተበላሸወት፣ ትምህርቲ ኮምፒተር ከም ዘይተጀመረ ጠቒሱ፣ ተጸጊና ኣብ ቀረባ እዋን ኣብ ኣገልግሎት ክትውዕል ዘለዎ እምነት ገሊጹ። ብንእሽቶ ዙር ፈረንሳ ዝፍለጥ ውድድር ቅድድም ብሽክለታ ክሪቶርዮም ዶልፊነ ትማሊ ሰሉስ 10 ሰነ ሳልሳይ መድረኹ ኣሰላሲሉ ኣሎ። ብዛዕባ እዚ ኤርትራዊ ፕሮፌሽናል ተቐዳዳማይ ናትናኤል ብርሃነ ዝተሳተፎ ውድድር ተስፋ ልደት መብራቱ ጸብጻብ ኣለዎ። ሎሚ ዓመት ንመበል 66 ግዜኡ ዝካየድ ዘሎ ውድድር ክሪቶሪም ዶልፊነ ትማሊ ሰሉስ ሳልሳይ መድረኹ ሰላሲሉ። እዚ ካብ ከተማ ኣምበር ተበጊሱ ኣብ ከተማ ሊቴይል ዝተዛዘመ መድረኽ ተረርቲ ዓቐብን ቁልቁልን ዝነበረ ኮይኑ፣ 194 ኪሎ ሜትር ርሕቀት እዩ ድማ ዝሽፍን ነይሩ። ኣብዚ መድረኽ ኤርትራዊ ተቐዳዳማይ ፈረንሳዊት ክለብ ዩሮፕ ካር ናትናኤል ብርሃነ ሳልሳይ ርእሱ ንልዕሊ 150 ኪሎ ሜትር ሃዲሙ ብምውዓል፣ ኣብተን ነዚ ውድድር ብቐጥታ ናብ መላእ ዓለም ዘመሓላለፍኦ ማዕከናት ዜና ደሚቑ ተራእዩ። ናትናኤል ምስ ኢጣልያዊ በነዲትን ፈረንሳዊ ኻዲርን እቲ ጸወታ ክዛዘም 24 ኪሎ ሜትር ክሳብ ዝተርፎ ካብ ዓባይ ጉጅለ ሞሊቑ ውዒሉ። ብዘይካዚ ናትናኤል ነታ ቀዳመይቲ ናይዚ መድረኽ ናይ ዓቐብ ቅጽበታዊ ውድድር ክዕወተላ ብምኽኣሉ 10 ነጥቢ ሓፊሱ እዩ። ኣብ መንጎ ናትናኤል ዝነበራ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቓይቅ ክዓርግ ምስ ጀመረን፣ ሰለስቲኦም ተቐዳደምቲ ድማ ንንውሕ ዝበለ ርሕቀት ምጉያዮምን ዘስግኦም ተቐዳደምቲ እንግሊዛዊት ክለብ ስካይ ክብሪ ናይቲ ዓመን ቱር ዲ ፍራንስ ዝተዓወተሉ ክሪስ ፍሩም ንምዕቃብ ኣብ ቅድሚት ተገዲሞም እዮም ክስሕቡ ውዒሎም። ብፍላይ ዓንዲ ሕቖ እታ ጋንታ ምዃኑ ዝእመነሉ ሪቺ ፖርተ ኣብ ቅድሚት ወጺኡ ንዓባይ ጉጅለ ኣብ ምውጣጥ እዩ ተጸሚዱ ነይሩ። ይኹን እምበር ክለብ ስካይ ንበይና ንሕምባበ በዓል ናትናኤል ክሳዕ መወዳእታ ምስዓቡ ንዝቕጽል ጸወታታት ኣብ ግምት ኣእቲኻ የዋጽኣ ብዘይምንባሩ ካልኦት ጋንታት ነቲ ናይ ምርካብ መስርሕ ክጽንበርኦ ግድን ኮነ። በዚ ድማ ኤርትራዊ ናትናኤል ብርሃነ፣ ኢጣልያዊ በነዲትን ፈረንሳዊ ኻዲርን ዝመስረትዋ ጉጅለ ድሕሪ ናይ ልዕሊ ሰዓታት ዘይሕለል ጻዕሪ ዓባይ ጉጅለ ከተርክቦም ከኣለት። ኣብ መወዳእታ ዓባይ ጉጅለ ተኣኪባ ኣብ ዝገበረቶ ቅጽበታዊ ውድድር ጀርመናዊ ተቐዳዳማይ ክለብ ሺማኖቭ ኒኪያስ ቀዳማይ ኮይኑ ክዕወት ከሎ፣ ካልኣይ ተቐዳዳማይ ሎቶ በሊሶል ክሪስ ቦክማን፣ ሳልሳይ ድማ ደቡብ ኣፍሪቃዊ ተቐዳዳማይ ሺማኖቭ ቫን ረዘንበርግ ኮይኖም ተዓዊቶምሉ። ደቡብ ኣፍሪቃዊ ቫን ረዘንበርግ ኤርትራ ኣብ ዘእንገደቶ ቻምፒዮን ኣፍሪቃ 2011 ብናትናኤል ብርሃነን ተስፋይ ኣብርሃን ተቐዲሙ ሳልሳይ ተርታ ሒዙ ምንባሩ ዝፍለጥ እዩ። ናትናኤል ኣብዚ መድረኽ ጸወትኡ ብ5 ሰዓትን 37 ደቂቕን ብምዝዛም ካብ ቀዳማይ ዝወጸ ኒኪያስ 7 ደቓይቅ ክድሕር ክኢሉ። ክሳብ ሕጂ ተኻይዱ ኣብ ዘሎ ሰለስተ መድረኻት ክሪቶሪም ዶልፊነ ኬንያዊ መበቆል ዘለዎ እንግሊዛዊ ክሪስ ፍሩም ዕዉት ብጫን ሰማያውን ማልያ ኮይኑ ይቕልሶ ኣሎ። ዓሚ ንቱር ዲ ፍራንስ ዝተዓወተሉን ኣብዚ እዋን ድማ ዝሓየለ ተቐዳዳማይ ዓለም ምዃኑ ዝእመነሉን ክሪስቶፈር ፍሩም ኣብ 2007 ንኬንያ ወኪሉ ኣብ ውድድር መላእ ኣፍሪቃ ኣብ ዝተሳተፈሉ ብኤርትራዊ ፍረቃልሲ ደበሳይ ተበሊጹ ሳልሳይ ደረጃ ከም ዝሓዘ ኣይርሳዕን። ኤርትራ ኣብቲ ውድድር ብደረጃ ሃገር ናይ ቀዳማይ ደረጃ ከም ዝሓዘት እውን ናይ ቅድሚ 7 ዓመታት ተዘክሮ እዩ። ዝቐልጠፈ ተቐዳዳማይ ኤርትራ 2014 ብምዃኑ ብባንዴራ ኤርትራ ዝወቀበ ፍሉይ ማልያ ዩሮፕ ካር ተሰሪሕሉ። ብሰንበት ኣብ ውድድር ግዜ ናይዚ ውድድር ዝተሳተፈ ናትናኤል ብርሃነ ኣብዚ ናይ ትማሊ መድረኽ ብዝኣከቦ ናይ ዓቐብ ነጥቢ ብክሪስ ፍሩም ብክልተ ነጥቢ ጥራይ ተበሊጹ፣ ንኣልቤርቶ ኮንታዶር ድማ ብሓደ ነጥቢ ቀዲሙ ሻድሻይ ተርታ ክስራዕ ክኢሉ ኣሎ። መሪሕነት ኣንበሳ ዓቐብ ወዲ ጋንትኡ ናትናኤል ፈረንሳዊ ኬቪን ሬዛ እዩ ብ44 ነጥቢ ሒዝዎ ዘሎ። ናትናኤል ድማ 20 ነጥቢ ኣዋህሊሉ ኣሎ። ብመሰረት ኣዳለውቲ መበል 66 ውድድር ክሪቶሪም ዶልፊነ ራብዓይ መድረኽ ካብ ከተማ ሞንተሊማር ተበጊሱ ኣብ ከተማ ጋፕ ዝዛዝምን 169.5 ኪሎ ሜትር ርሕቀት ዝሽፍንን እዩ ክኸውን። እዚ መድረኽ ተረርቲ ዓቐብ ዘለዎ መድረኽ እዩ።